عقمي كان اكب انفت ذات حزو بتو قالس حتى نازلو عمقات دون ردو لنا بودون دالو لنا زبل حسب بتعمي صبغ حسابيو نالبات كنا زي اكبنا نغير اللي خونيو او نايم اكا بروسيس ينازلنا سلازي صبغ يكبل يدلي اب ثلاثه نغرات يكزارب يدلي حنتي ناي بريتوريا غداي هاليتي ناي شعبيه غداي سالسيتي انتاي نغبر بزبل ابزين ثلاثه يكزارب تعم بزح حسابات يلعل نيرو بزح تهاتون يلعل نيرو ناتاتهم ناب بال اياتون انتاي كبل دلي ناي خالي زخنا الرأي كله يخليو يسمعون له بناتي الرأي أبز حلفة جزء حزب تجري كله خطيتو أبدأ جزر له يخون أو وسع زلوا كله خطيتو زجاور قالسي تخكلن يعني روي لإزامن مخنياتو أفتو أنتي أتو حزب تجري بقالسي زمسرته هجمن قستي يفرس زلوا مخانو زرقيو ملكتات بزحات نيرو بتعم بزحات نيرو ناقاتهم مزرزارة يدلن شعبية ديزاين زجورو مو مس ناي إثيوبيا فيدرال منجست بحدو خوينهم زفت سموه ناي جونوسايد وجه يتخايدوا بتجراي سلزي حزب تجراي نزي ممكاتو تخكل نيرو زبل امنات لنا أنا حدا هلاي بريتوريا ذهبنا عدل ناي تصقم بهجة منجستاو من جدي فتح إلا أنا تسمع أب خلت تنتبي زين بقلصة تغميتانيا حدا أفتنا مجمريا وتقونسس خما جينا أنا نفتحه بزبل برينسبل بزبل متكلات بزبل نتسقم بخما يزمسول متكلات رينا أنا نفتحه بزبل وتو ناي مجمريا تغمت أقوداي ناي أزقونسزي بناي إثيوبيا فيدرالاوي ديمقراسياو منجس فيدرالاوي ريبابليك منجستي هيجا منجست مسارات نفتحيو تباهيلو تغميتو حدا زي حزب تجراي بناتي الررادا هجا منجستاو مسلي حلي فهيبن يلو تواقيو بريتوريا دمان دغنا بزي اجينا نفتحيا لنا تسمامعنا حانت زيايا تخاليتي اذن زچقاچقا زبهلا بوتاتات كلعلا كلوا تچقاچقنا بناي إثيوبيا فيدرالاوي ديمقراسياو منجستي هجا منجستي مثكل مسارات نفتحيو لنا قميتنا هنا ابريتوريا اب كلتين افتح حفشاو متكلون ابتن سبيسيفيك نتن قدايا زملكتا قداياتون هجا منجست مسارات جيران نفتح لنا هنا سلازي زيايو تقاليسو علامة نيرو هجا منجستاو مسألة يخبر خالي علامة زنورسب كنبر يخليو بزح أنا نايتو زبزي حز وسد أبتي دي اف تسلفو أو وسع تسلفو زي قالس نورة تقراوي بمولو هجا منجستاو مسلنا أحلفنا يندبني ليو تقاليسو بريتوريا دما بتهجى منجستاو مسل مسألة تفتح إلا أنا تسمعنا زي أتحنت تأشمو نقد بيتون بزا من قد زي بسلام وما قد نفتح حيائنا لنا سلازي بريتوريا نافجى منجستاو سرعتكم من اللسع اللي باتنا كم بوليتيكاو كوميونيتي أنا خمتي بي إلف يكون كل زبل كم تجراي كم بوليتيكاو كوميونيتي تأكيبنا قداينا كنفتح اللي باتنا نقص عليون عدلنا بدن بكنفتح حقافة يزغنا منجستي تمسرتلو خناتات فطرو بزبل تسمامعنا زي هيباتنا بريتوريا سلازي هذه خميلا متعزلا فريسوم لو عاوزين لهم بريتوريات زفرمكم سواتاي تقور لهم صعري يقبر له جن بريتوريا بحد راح زقوم يكون نايتيبيا فيدرال منجست له انترناشونال كوميونيتي له اب تግራይውን ተዋሳእተሉ ክንፈርም ከይድና ዝነበርና ሰባት እውን ኣለና ናትና እዋም ፕሪቶሪያ ናይ ህዝቢ ትግራይ ስምምዕነት እዩ ህዝቢ ትግራይ ብቃልሱ ዘምፅኦ ሓደ ካልኣይ ህዝቢ ትግራይ ከፍርሶ ክደሊ ከሎ ናይ ህወሓት ጉጅለ ኣይፈርስን ኢሉ ተማጉቱ ጠጠው ዘበሎ ክልተ ህዝቡ እንተኾነ ናብ ውግኣይ ንኸይድን ብኣመሰረት ንፍታሕ ዝብለላ ዘሎ ኣጀንዳ እያ ስለዚ ናይ ህዝቢ ትግራይ ኣጀንዳ ስለ ዝኾነ ናብ ህዝቢ ትግራይ نملسمو بإنترناشنال كوميونيتي سممعنت بريتوريا تقبرلو منقد نقبر إيوز بحال زلو زي أبي خوينا أنا نقبرها أبو خوين كون سممعنت كقبري كاليو لتقول جل مسافرس كون زبلت أنا بتقبر كأتو مقبري كاليو زي
ናይ ኣፈጻጽማ ዝለዓል ጉዳይ እዩ ዝኸውን እቲ ፍሬምወርክ ግን ናይ ህዝቢ ትግራይ ኣጀንዳ እዩ እሞ ናብ ህዝቢ ትግራይ ይመለስ እዩ እቲ ነልዕሎ ዘለና በብዝኸድናዮ ነልዕሎ ዘለና ጉዳይ ምስ ዓለም ለኻዊ ተዋሳእቲ ይኹን ምስ ናይ ኢትዮጵያ መንግስቲ ይኹን እቲኣቶም ካብ ኣፍረስዎ ህዝቢ ትግራይ ክፈርስ ስለ ዘይፅበይ ህዝቢ ትግራይ ብናይ ባዕሉ ወከልቲ ኣቢሉ ናብ ዝለዓለ ደረጃ ክሻብ ዝወስዶ ህዝቢ እውን እንተኾነ እቶም ናይ ፕሪቶርያ ተዋሳእቲ ዝነበርኩም እዚ ጉዳይ እዚ ካብ ኩናት ከትርፈና ዝኽእል ስለ ዝኾነ እዚአን ፈጽሞን ኢና ንብል ዘለና ምክንያቱ ኣብ ፕሪቶርያ ምፍጻም እቲ ዝዓበየ ግደ እቶም ወንጀሎም ክሓብኡ ዝደልዩ ዘለዉ ናይ ትግራይ ወንጀለኛታት እዮም እንተበልና ዋላ ማእኸላይ መንግስቲ እውን ኣብ ፕሪቶርያ ምፍጻም እግሪ ኣይጎተተን ዝብል ኣረኣያ የብለይን ኣነ ኣብኡ ዘለዓሉ ነገራት ኣለዉ እቲ ዋና ጉዳይ ግን እቲኣቶም እዮም ፈጺሞሞ ካብኡ ዝለዓለ ዋና ጉዳይ ግን ፕሪቶርያ ብሓይሊ ኣይፍጸምን ብሰላም እዩ ዝፍጸም ብድርድር እዩ ዝፍጸም ብድርድር ብሰላም እዩ ክፍጸም ዘሎ ብኻሊእ መንገዲ ክፍጸም የብሉን ኣብ ካሊእ ኣብ ፌደራል መንግስቲ ጉድለት ኣይነበረን ካብ ዝብል ኣይኮነን ዝብገስ እቲ ናይ መፍትሒ ኣንፈት ብኩናት ጌርካ ንምፍታሕ ዝግበር ፈተነ መጥፍእ እምበር ልምዓት ኣየምፅእን ሰላም ኣየምፅእን ዝብል ኣረኣያ ሒዝና ኢና ብሰላምን ለውጥን ተኣኪብና ንቃለስ ዘለና ሰባት ነልዕሎ ዘለና እና ሓንቲ እዚኣ እያ እታ ካልአይቲ ከልዕላ ዝደሊ ነገር ሻዕብያ ዝምልከት እዩ ናይ ኢሳያስ መንግስቲ ሻዕብያ ምባል እውን ሓደ ሓደ ግዜ ብትክክል ዘይገልጽ እዩ ዝመስለኒ ኢሳያስን ኣብ ጥቑ ዘለዉ ውሑዳት ሰባትን ናቱ ጉጅለ ብሓይሊ ዓፊኖም ሒዞሞ ዘለዉ መንግስቲ ናይ ካልኦት ወኪል እዩ ክኾን ዝኽእል ባዕሉ ክኾነ ይኽእልን እዚ እቲ ሓደ ዝስሓት ነገር ወይ ናይ ግብፂ ወይ ናይ ስዑድ ዓረብ ወይ ናይ ቱርኪ ወኪል ጥራሕ እዩ ክኾን ዝኽእል ካሊእ ክኾነ ይኽእልን ናይ ኢሳያስ መንግስቲ ናይ ህዝቢ በዝሒ ይኹን ኣብኡ ዘለዎ ፖለቲካዊ ተቐባልነት ይኹን ብዝኾነ ይኹን መንገዲ ወኪል ኮይኑ ጥራሕ ጉዳይኩም ከፈጽመልኩም እዩ ዝብል ቀይሕ ባሕሪ ከም ውህብቶ እናርአየ ባብኤል መንደብ ክሕልወልኩም ይኽእል እየ እናበለ ይሕልዋ ዶ ይሕልዋን ኣቦ ይዝጊ ይፍለጦ እዚአን እናገበረ ክትዕሞ ከሎ ናብ ኢራን ይኸይድ ክትዕሞ ከሎ ናብ ኢሚሬትስ ይኸይድ ምስኣቶም ተተባይሱ ገንዘብ ተዘይረኺቡ ናብ ስዑድ ዓረብ ይኸይድ ካብኡ ሓሊፉ ናብ ግብፂ ይኸይድ ወኪል ጥራሕ እዩ ክኾን ዝኽእል ከም ኣጋጣሚ ኮይኑ ግን እዚ ወኪል ጥራሕ ክኾን ዝኽእል ብባህሪኡስ ባዕሉ ክኾን ዘይኽእል ሓይሊ ብቀዳምነት ድማ ካብ ህዝቢ ኤርትራ ተነፀለ ሓይሊ እውን ስለ ዝኾነ ብሓይሊ ብጭቆና ዝነብር ሓይሊ ስለ ዝኾነ ካሊእ ወኪል ይፈጥር ደቂ ሹቕ ስለ ዝኾኑ ዓያሾ ስለ ዝረኸቡ ትግራይ ካሊእ ወኪል ይፈጥሩ ናይ ወኪል ይፈጥሩ እንደ ደብረፅዮን ሲ ናይ ኢሳያስ ወኪል እዮም ኢሳያስ ባዕሉ ናይ ግብፂ ወኪል እዩ እዚኣቶም ድማ ነቱ ውክልና ሒዞም እዮም ዓዲ ከጥፉ ዝፍትኑ ዘለዉ እቶም ዓበይቲ ዓድታት ህዝቢ ዘሎ ናይ ዓለም ኩነታት ኣብ ባብኤል መንደብስ ሁቲን እዮም ክቋፀርዎ መን እዮም ክቋፀርዎ ዝብል ዓብዪ ጭቕጭቕ ኣብ ዝለዓለሉ እዋን እቶም ናይ ዓለም ዓበይቲ ሓይልታት ኣብዚ ኣብ ዝዋስእሉ እዋን እንኳን ዶ ካብ ህዝቢ ተነፂልካ ህዝቢ ሒዝካ እውን 2 ሚልዮን ዘይመልእ ወይ 3 ሚልዮን ዘይመልእ ህዝቢ ሒዝካ ምስቶም ዓበይቲ ዓድታት ተዋጊኻ ቁም ነገር ክትሰርሕ ይትኽእል ስለዚ ኣብዚ ከምዚ ዝመሰለ ጉዳይ ንትግራይ እውን ናብ ኢንሲግኒፊካንት ትኾነሉ መንገዲ እዮም ዝጎትዋ ዘለዉ ናብኡ እዮም ዘእትውዋ ዘለዉ እቲ ጆኖሳይድ ዝፈፀሙ እሳቶም እዮም እቱ ኣብ ትግራይ ተገበረ ውግእ ዋና ዲዛይን ዝገበሩ እሳቶም እዮም ኤክስኪዩት ዝገበሩ እሳቶም እዮም ከምቲ ዓንተዎ ዝበልክዎ ማእኸላይ መንግስቲ ናይ ኢትዮጵያ ኣብዚ ጉዳይ እዚ ዘልዕሎ ነገር ይህሉ ይኾን ኣነ ዝረኣየኒ ኣብኡ ተፈጠረ ጉድለት ኣሎ ኢለ ይኣምን እየ ዝኾነ ይኹን ንሱ እቲ ዋና ግን ዲዛይን ገባሪ እዚ ጉዳይ እዚ ዝፈፀመ ናይ ሻዕብያ መንግስቲ እዩ ሕዚ ኣብ ልዕሊ ዝኩሉ ጉድኣት ዝፈፀመ ዓንተዎ ትገልፅዎ ነርኩም እንደገና ድማ ባዕሉ ጠጠው ክብል ዘይኽእል ብውክልና ጥራሕ ክነብር ዝኽእል ናይ ውክልና ወኪል ኮንካ ኣብ ትግራይ ናብ ኢንሲግኒፊካንት ዝኾነት ዓዲ ንምቕያር ዝግበር ፈተነ ብጣዕሚ ዝገርም እዩ ስለዚ እቲ ጉዳይ ብእንታይነቱ ክንርድኦ ኣለና ክብል እየ ደልየ እታ ዋና ጉዳይ ግን ዓንተዎ ፕሮፌሰር ዕላ ነይሩ እንታይ ንግበር እዩ እንታይ ንግበር እዚ ኩናት እዚ ኣነ ዲፋይን ገብሮ ከለኹ ደብረፅዮንን ንሱ ዝመርሖ ዘሎ ጉጅለን ኢሳያስን ንሱ ዝመርሖ ዘሎ ጉጅለን ካብቲ ኣኻኺቦም ከካይድዎ ዝሓስቡ ዘለዉ ኩናት ናይ ህዝቢ ትግራይ ረብሓ ዘማልእ ኩናት ኣይኮነን ንህዝቢ ትግራይ ዝጠቅም ኣይኮነን ኣይ ኩናትናን ክንብል ከለና ንሳቶም ዝጀመርዎ ኩናት ኣይ ኩናትናን እያ ንብል ዘለና
እነ ደብረጽዮን እነ ኢሳያስ ተጻሚዶም ትገልጽዎ ነርኩም ናይ ህዝቢ ትግራይ በቃልሲ ካብቶም ቀንዲ ተዋሳእቲ ኮይኑ ዘቕመጦ ህገ መንግስቲ ይቀደድ ዝብሉ ሓይልታትስ ምስኣቶም ጽምዶ ፈጢርና ይብሉ ኣለዉ ናይ ኢትዮጵያ ናይ ትግራይ ግዛኣታዊ ሓድነት ይምለስን ምዝብሉ ሓይሊ ጽምዶ ፈጢርና ይብሉ ኣለዉ ትግራይ እንተዘይጠፊኣስ ኤርትራ ከም ሃገር ጠጠው ይትብልን ምክንያቱ እቲ ዋና ጉንዲ ትግርኛ ተዛረባይ ሕዝቢ ኣብ ትግራይ እዩ ዘሎ ንሱ ከየጥፋኻ ዓዲ ጠጠው ክትብለ ይትኽእልን ብዝብል ኢሳያስ ጽምዶ ይፈጥሩ ኣለዉ እዚ እቲ ኔቸር ናይቲ ጽምዶ እዚ ዓዲ ዘጥፊ እዩ ዝኾነ ጉድለት ኣለዎ ኢልካ ዋላ እንተኣመንካ ኣብዚ ተቃሊስና ንዕርዮ ትብል እምበር ኣብዚ ናይ ኢትዮጵያ ዓዲ ነፍርስ ዝበሃል ሕልናን ድሌትን ኣይነበሮን ህዝቢ ትግራይ ምስ ዘይመፃመድና ፀሚድና ዓዲ ፋሕፋሕ ክትብል ንግበር ዝብል ሓሳብ ኣይነበረን ናይቶም ህዝቢ ጽምዶ ፈጢሮም ዘለዉ ሓይልታት ናይ መጨረሻ ደስቲኔሽኖም ናይ መጨረሻ መዕለቢኦም ኣይቐንዐሎምን ተዝቐንዐሎም ግን ዓዲ ፋሕፋሕ ምባል እዩ እዚ ናይ ህዝቢ ትግራይ ረብሓ የማልእን ንህዝቢ ትግራይ ኣይጠቅምን እዚ ኩናት እዚ ንህዝቢ ትግራይ ዝጠቅም ኩናት ኣይኮነን በአንጻሩ ግን መጥፊኦም ክኾን ይኽእል እዩ መጥፊኦም ክኾን ስራሕ እዮም ምክንያቱ ቃታ ምስሓብ ይተሪፍዎም ዘሎ ህዝቢ ኩሎም ተወታቲፎም ኣለዉ ፅባሕ ደይጅመር ድሕሪ ፅባሕ ደይጅመር ይበሃል ኣሎ ስለዚ ኣብዚ ቃታ ምስሓብ ዝተረፎ ኩነታት ዘይተርፍ ኩናት ንኣታቶም መጥፊኦም ንግበሮ ብዝነኣሰ ግዜ ክውዳእ ብዝሓፀረ ዋጋ ክጠቃለል ህዝቢ ትግራይ ናብ ዝለዓለ ብርሰት ከየብፅሐ ክጠቃለል ንምግባር ንቃለስ እዩ ዝኸውን ክሻብ ህዚ ኩናት ክነትርፍ ንቃለስ ኢልና ዓመት ሰሪሕና ኢና ውፅኢት እውን ነይርዎ እዩ ውፅኢት ነይርዎ እዩ ካብ ቲዲኤፍ ዝሃትም ዘሎ ሓይሊ ኣብ ቲፒኤፍ ዝኣቱ ዘሎ ሓይሊ ስኡልካ ኩናት ዘይናትና ኩናት ኣይንቅበልን ኢሉ ስለ ዝኸደ ዝመፀ ነገር እዩ ስለዚ ንኣታቶም መጥፊኦም ክኾን ምስራሕ ይግባእ ኣብዚ ብዙሕ ስራሕ ይስራሕ ምዝርዛር ዘድሊ ኣይመስለንን እዚ የጥፊና ንኣብነት ህዝቢ ክዕምፅ ምግባር ሓደ መንገዲ እዩ ኣብ ቲዲኤፍ ዘሎ ሓይሊ ክሃድም ምግባር ካሊእ መንገዲ እዩ ይሃድምውን ኣሎ ህዝቡ ይወፅእ ኣሎ ኣይ ኩናትናን ይብል ኣሎ ኩላትና እዚ ኩናት ካዚ እዚ ደብረጽዮንን ኢሳያስን ተሻሪኾም ምስ ፋኖን ምግዛዕን ኮይኖም ክሰርሕዎ ዝደልዩ ዘለዉ ናብ ቡርሃን ተፀጊዖም ምስ ቡርሃን ኮይኖም ክሰርሕዎ ዝደልዩ ዘለዉ ውግእ ናይ ህዝቢ ትግራይ ጥቕሚ ይሕሉን ኣይናትካን ውፃእ ነቶም ከምኡ ዝገብሩ ዘለዉ መጥፊኦም ግበሮ ኢና ክንብሎ ዘለና ብዙሕ ነገር ክዝርዘር ይከኣል እዩ እዚ ጌርና ኣብ ትግራይ ሰላም ናይ ኩሉ ነገር መሰረት ስለ ዝኾነ ልምዓት ዲሞክራሲ ንኽመፅእ መንፀፍ ነንፅፍ እዚኣቶም ብምልኦም እንኳን ዶ ብናይ ሓደ ፖለቲካዊ ምዕራፍ ብወለዶታት እዮም ዝፍፀሙ ነዊሕ ግዜ ዝወስዱ እዮም ንሕና ክንምነዮ ንኽእል ነገር ነዚኣቶም ዝኾን መንፀፍ ነንፅፍ ኢና ክንብል ንኽእል ስለዚ ዝመፅ ዘሎ ኩናት ዘይተርፍ ኩናት ሓደ ብዝሓፀረ ግዜ ክውዳእ ንፅዓር ካልኣይ መጥፊኦም ንግበሮ ኣብ ትግራይ ሰላም ልምዓት ዲሞክራሲ ንኽመፅእ መንፀፍ ነንፅፈሉ ናይ መወዳእታ ክህልዎ ንፅዓር ክብል እየ ዝደሊ ይቐኒየለይ ማለት እዚ መድረኻት እዚ ንብዙሓት ነገራት የነቃቅሕ እዩ ብዙሓት ነገራት ክንሓስብ እውን ይገብረና እዩ ስለዚ ብዙሓት ካብ ቅድም ሕዚ ንሓሰና እውን ክንከይ ስለ ዘለና እዩ ኩሉ ስለ ትግራይ ስለ ዝኾነት ዘረባና ናላሽ ዝተወሰነ ነገር ትውስኸኒ ሃይለ ሓስብ እየ ግዜ ሓደ ሓደ ኢንፎርሜሽን እውን ፎሎ ክገብሮም እየ ሕራይ እቲ ሕዚ ትውግእ ናይ ህዝቢ ትግራይ ይኮነን እቲ ርእሲ ንኣና ኣይምልከትን ህዝቢ ትግራይ ኣይምልከትን እዚ ትክክል እዩ ህዝቢ ትግራይ ካብ መጀመርያ ተዋጊኡ ሰልችዎስ ይኣኽለና ሕዝስ ንልማዕ ኢሉ ዝወሰነሉ ግዜ እዩ ካብኡ ንልማዕ እንትብል ከሎ እቲ ድማ ኣይ ገና እየ ይፅገብኩን ኢሉ ኣብ ዝኾነት ማማ ተሳቒሉ ትጉጅለ ንቐፅል ዝብል ዘሎ እዩ ስለዚ እቲ ምስሕሓብ ኣብ ውግእ ዝደሊ ጉጅለን ኣብ ውግእ ዘይደሊ ህዝብን እዩ ዘሎ እቲ ጉጅለ ውግእ ይደሊ እዩ ብኣይ ዝነብር እቲ ህዝቢ ድማ ክዓርፍ ይደሊ እዩ ክለምዕ ይደሊ እዩ ለውጢ ይደሊ ኣብዚ ኩነታት እዩ ዘሎ ሕዚ ኣብ ትግራይ እዚ ኩነታት እናኾነ መጀመርያ ደገፍቲ ነይሮም እዮም ሕዚ የብሉን ሕዚ ቀሪዮም ዘለዉ ኣብ ትግራይ እቶም ጉጅለ ንብሎም እውን እቶም ጭዓት ጉጅለ ይኮነን ቃዓንቶ ናይ መንነት ክራይስ ዘለዎም ሰባት ዓይነት እዮም
زولا يزارو سمع نيره ስለዚህ ናይ መንነት ክራይስት ዘለዎም ናይ ወንጀለኝነት ጭንቀት ዘለዎም ሓሲቦም ዝፈዘዙ ሓዎም ዘይፈለጡ ሓዎም ሓውና ይኮነን ዝበሉ እዮም ብሰንኪ ጭንቀትስ ሓዎም ጠፊዎም ስለዚህ እዚኦም እዮም ዝመርሖ ዘለታ ትግራይ ስለዚህ ትግራይ ዘሎ ጉጅለት ሎካል አክቲቭ ብጣዕሚ ከምዚ ዝገብር ዓይነት ዘይኮነ ዝፈዘዘ ብጭንቂ ዘሎ ጨኒቑ ድማ ናብ ሻዕብያ ዝተፀግዐ ሓይሊ እዚ ኢልና ኢና ክንኣምን ዘለና ኢለ ጨኒቑ ናብ ሻዕብያ ዝተፀግዐ ሓይሊ እዩ ኢልና ኢና ክንረዳእ ዘለና እምበር ናይ ትግራይ መንግስቲ ኣሎ ናይ ትግራይ ጉጅለ ኣሎ ክንብል ኣይንክእልን ኢለ ዝኣምን ኣነ ኩሎም ረእይዎም ውግእ መማረፂ ገይሮሞ መማረፂ ዝገበሩ ሓሲቦም ኣስንቲኖም ዘሎ ኩነታት ሪኦም ዓለማዊ ኩነታት ዘይኮነስ ጨኒቕዎም ከምዚ ዝተኸበበ ነገር ጨኒቑ እኳ ናብ ገለ ትላተም ከምኡ እዮም ተላቲሞም ዝላቶም ዘለዉ ነዚ ድማ ህዝቢ ትግራይ ይቕበሎን ትመንእሰይ ይቕበሎ ትህዝበ ይቕበሎ ኣደታተይ ይቕበሎ ካሊእ ማሕበረሰቡን ይቕበሎን ዓለሙን ይቕበሎን እዚ ምዃኑ ይፍለጥ እዩ ከምኡ ስለ ዝኾነ እውን ሕዚ ገፈፍ እናበለ ካብ ከካብ ከባቢኡ ክዋጋእ በብኸባቢኡ ክቀራረብ ሞኪሩ ሰራዊት ፈግ ኢሉ ተቃዊምዎ ሕዚ እንታይ እዩ ከንሳሕብ ድዩ ክቕፅል ድዩ ኣይፍለጥን ኣብኡ ተፀጊዑ ሓቂፉ ኣሎ ክወፅእ ድዩ ኣይፈልጥን ውግእ ብዘልካ ቁፅሪ ሞት ከም ዘሎ ውግእ ከም ዘሎ ብዘልካ ቁፅሪ ህውከት ከም ዘሎ ውድመት ከም ዘሎ ተሓይልሱ ይፈልጥ እዩ ግን ካብዚ መማረፂ የብል እታ ሰላም እውን ልክዕ ውግእ እያ ካብ ውግእን ላዕሊ እያ እታ ሰላምሲ ካብ ውግእን ላዕሊ እያ እታ ውግእ እያ ትቐሎ ብኣይ ፕራክቲስ ገይሩ ተሓይሉ እዚ ስለዚ ከምኡ ስለ ዝኾነ ንውግእ እሱ ይደፍእ ኣሎ እቲ ህዝቢ ይቃወመሎ ኢለ እየ ዝኣምን ዝሓይሉ እዚ ውግእ ሕዛብ ቀረባ ርእይዋ እዩ ብክልተ ኣቕጣጫ ውግእ ሕዚ ዝሓይሉ እዚ ብናይ ቀደም እዩ ዝሓስብ ሕዚ ሓድሽ ኣይሓስብን ብቲ ናይ ቀደም ናይ 77 ከምዚ ጌርና ነርና ገለመለ ኢልካ ብ80 ከምዚ ተዋጊእና ነርና ኢልካ እዩ ዝሕሰብ ብሕዘ ይሓስብ ብሕዚ ተዝሓስብ ነይሩ እቲ ኩነታት ርኢኻ እዩ ዝሓስብ ስለዘይሓስብ ንወለጋ ኸይዱ ብ77 ንወለጋ ወፂሕ ነይሩ እዩ ኮማንዶ ኸይዶም ወለጋ ወፂሖም ሕዚ እውን ብታ ዓመት ዝኣተዎ እታ ቀደም ዝኣተዋ ወለጋ ኣሱሳ ኸይዱ ባይ ዝሓስብ ቀደም ብመተማ ተመኪሩ ነይሩ እዩ ያው ንጀነራል ፃድቃን እዮም ዝመርሕዎ ነይሮም ጀነራል ፃድቃን ካብ ወፂኡ ብቲ ናይ ሕዚ ይሓስብ ኣሎ እሶም ግን ኣብኡ ኣለዉ ስለዚ ኣነ ዝብሎ ብኣይ ሓስቡ ስለ ዘለዉ ንኩምሩክ ከይዶም ኩምሩክ ምስ መን እዮም ከይዶም ሰብዓ ኣብ ሸረር ኢና እዮም ፀኒሖም ሓደ ኢንፎርሜሽኑ ክሳብ ገብሮ ስለ ዘለና ኩምሩክ ምስ መን እዮም ፀኒሖም ኩምሩክ እንትከዱ ከሎ ሓደ ብርጌድ ናይ ሻዕብያ ነይሩ ሓደ ብርጌድ ናይ ሻዕብያ ታንከኛን ሞርዞም ፒታር ዝበሃላን ታንክን ሒዞም ከይዶም ምስኦም ናይ ሰብዓ ከይዶም ሓቢሮም ታፁም ደዚኣ እያ ሳልሳዮም ሱዳን እዩ ነይሩ ታፁም ደዚ ናይ ፅምዶ ውግእ እያ ተኻይዳ ኩምሩክ ናይ ፅምዶ ውግእ እንትካይድ ከላ ናይ ፅምዶ መልሲ ነይራታ ስለዚ እታ ውግእ ከመይ ከም ዝኾነት ፅምዶ ክትከውን ከላ ናብ ቴክኖሎጂ እያ ተኣቱ ፅምዶ ክትከውን ከላ ታራ መድፍዕ ኣይትኮስን ፅምዶ ክትኮስ ከሎ ብቐሊል ነገር ይምለስ ናይ ፅምዶ መልሲ ናይ ፅምዶ ተኽሲ እዩ ነይሩ ስለዚ ኣብኣ ዓንዮም ብጣዕሚ ብዙሓት ናይ ሻዕብያ ታንክታት ተቓፂለን ካብዚ እውን ዝኸዱ ታንከኛታት ከባቢ 20 ዝኾኑ ካብ 60 ኸይዶም ነይሮም ኣብኡ ተቓፂሎም ከቢድ ውድመት ይወፅሑ ኣብ መወዳእታ ሒዝና ኢሎም ሓፍሓፍ ኢሎም ኣብ መወዳእታ ፀረ መጥቃዕቲ ገይሮም ጣዕዋዖም ሰበለዎም ድማ መሶም ካልኣይ ተኸይዶም እቲ ናይ ሻዕብያ ሕዚ ሱስን ሓይሊ ኣለዎ እቲ ናይ ሰብዓ ግን ንእሽቶ እዩ ዘሎ
أكون رك عويس أجمع قاتيمه عوي كسراوس حوا تمليس دما ما يسن شررينا خملس بدرون توي كبيت كسرة إيش هبل على تجار زوج حك شراي هبل على تجارو تم زقام زلو محبرسه دقو أبدي فلتو تشيطان واقع لهم دولار لهم نود بناي لتوهيلو وجه لهم فسس لهم تزوهم دولار فسس نودومون متانا خرتو هيلو نيشتي اتوها منات $50 اتوها تزبزح نود بيزوها ودو انت الياس سلازي ازي ايزلت خنثات متينا ناف شريرينا فكيرهم كنريمينا خرمينا يلم 7 بزح صايطم موت مريت بزح فكيرهم لو بزح قصايتو هيلو 13 مزيا عدلኛ ሆይና 13 ረኺባት 13 بيقرا خيدا جرام سكدت او خيدا من فكار جميره او كودي تويعه بايزو 13 قطر زبال عالم سخل كلي مسلني سخل كلا قطر يو هو كوم ثلاث غنا 13 عدنون حزي خمتانا جيرمان ذاقاتمو كفلتر حزون كومي 13 تبال أحدو حزي يلا خد كيد كلا خلتشحن شو منت يمتني يا خيدا حزي 400 قريال سوني مطلو أبتاريخ تقارو شدو سميتي تباريخ يفلتن بحدا قزي حزي كل تميت 30 بتعيوم اللو خالتوني مطلو تسرفه لعل 500 دما قصللو ذي مكلاكيا مسجن زلو بتعمي صبو غير حيزوم اللو يكاخم اللو وقات حكمه 500 زبهالو تشكيم زمص حيلي فدرالي زيود تغاريوم كمتانا قدم خين غبرا خين دغما يلب طنقا غيرو ذكنا خنوم زلو اي سلازي حزون زوغزي سويلي نورن تعم خبيت صانا بره تكنولوجي سمكرول سيلكا همتنا قدم مدفع توكس غير ስለዚህ ናብዚ አይና ናት ዘለና ትሕዝ ዘለው ዚኣ ተጋጥሙ ስለዚህ ኖ ኢልና አይምልከተና ማል ذول አጀንዳ መፍጠር ተወክለ አይምልከተና ብዙሓት ተጋሪና እንሃልቕ ዘለና ምስ ሱዳን ኮይንካ ተጋሩን ሓዲኦም ወግንካ ምቅላሱ ነውር እዩ ገበን እዩ መሕፈር እዩ ስለዚህ تخالي حز تقال يون يقرب له الناس تزقع خير له تاناي شررينا نجر هتقط مايا هتقرأ خفلت أذله تاناي شررينا نجر هتقط مكايان وله ودها ملصو أي تروحون نقوله أي تروحون بكا بعلم كم ذلوا بكا من هم استقصوا هم يخوني فلتنا نبل علينا عليكم ذلوا ثلاثي وقرف إلنا كنا حوين نخيل كنا قلنا نخيل مقلال ذبال كنا قريه ولا نزي خالنا بحسبات سلذ حيل ذي عزمي يقرض الله عزمي وان حيلو TDF نو إلنا كلنا بيسوي لنا خالي لنا نبل لنا هاوذي كي يبلوا يدللوا دللت خوينهم يدللوا مريت كنا كاينا هم قبرك كاينا يوليهم مريت نحنا سين هندينا نسوم مغربات خمكم نسوق ذول تقعد عليك هو ويتفقد عندكم وتفقد يوم اللي إذا أمن ثلاثي مريت نحنا ونكم نو نديم زحش حاسيونا كم نو ونكن حسوا له نحنا ونكن نقرأ لنا مريت حاسيونا كم نو نحسوا لنا كالي ديدار بالل ديدار نحنا نافت ديدار ذلو بوتا ذلنا نحنا مسفرر ذلنا ديدار نانا موتي دموز يقولوا ويب دموز نسخة خل قال ما ليلة يوم حزي حد نقر مسقطة دموزس تاخوينا نحرم عرارينا نايتها غرافت تتقيمنا نايتها فدرال تبال نايتها بهافتي نايتها غار هافتي يو نايتها غار هافتي نايت ألا هافتي يكونن سلذي ذي نتغارو دموز يخونهم ملمعي خونهم كل نقرات من قصاص يكون سلذي بزحشة عامن هو مبر
نقركلهم ذيكونا TDF كفلت تقليد كفلت تمحاورة كفلت اللي إذا حسب الذي إذا أنت حسينا ذا حيل ذي مسفرستين هنقبر لنا إلى أنا حسوا كله هنقول لنا حدا تقرأ استمرت بهذا استمرت منجستي وين مواقر بعلنا يخون هنقال سلام أزي أنا كفرك كنوا لي ولنا نيلي حسوا نكفرك كنوا لي ولنا نزيع هنقال سلام قدما مش شامي لنيرة حزون زي أخدك مسألة دول خويا شاشامي ولنا زوخ مرت الله قبل على ساعة تحتي نيشتي وشال نجار خرخ زول نجار كم زي ولا خامننا الله خامنون الله تذيل هم تذي حلفات تيلنا تايول قالي قالتني حيلي ناي قالتني حيلي بعل ناي كون الله ناي قالتني حيلي بعلناي قالتني زوم سوزي يوم سناتي هم تقدم ذي لنا نرهز تقرأي زوم ناتنا يوم دقنا يوم أحواتنا يوم نمانم يوقنون نمانم هايمانة يوقنون ذبلو حيلي بعلنا يكون الله تقرأي نزير عن كلا زلنا سيلنا مكلاس بالي يكون اللي يتحلف قال لي أنا نايكرتا مدرخ كمن نقبر حسير أنا كلا زلنا مبقى قال ستوب كنوا لنا مبقى قال ستوب تلك كتصرف فقادني هتكون لك كتوارد فقادني هتكون لك من تاني تسقراي كنت صرف الله ودن ترو كتصرف الله تصرف بالغ كتصرف فقدل عرف ايدي اما درخكم انا فايدي ثم ذا تفقدوا تقوليهم انا كنت فقد لنا توم حمقات يصرفنا منام كيتناددنا سيلنا سرحنا لوطنا نلوط نخيد زي قديشنا نايكرتا مدرخ كمزلونا نحسبنا كيدلنا عزي نتبقى أن قالوا تعرفني قالوا كم ذا نتبقى أن ذي يكون ستوب أقيمنا دحر عزي يكرت وكذا سوات يقولونا ثم بزحات جن ذي تردوكم يخملنا نحالفهم كم ذكرنا حد حيتنا هنقل ثلنا بروباغندا ذي يكون ذلو إمنتنا وذي يكون ذلو بقى مبقى قال زقوم الجزية هون الله حتى توكلنا دحر ذوك الخنفترينا ومسافنتي واحد مسافنت قتيلة يكرتها يبلتن حذر ما بيكو قتيل حوبيكو قتيل لين ولا لنا سلازي حزي نايكرتها مدر خير لنا إلي إذا حسن بقى حنزازو ما تخوينا يكرتها السجراي دبلاشنا يو صرف كنا وقديفنا كاينا نحن من تان السجراي نحن إلنا ناي نبقى قال نجر ملكعن خسين كيهلونا خنتنقع ذلنا إلي إذا حلف قالي ناي سجراي ناي لمعاتن قداي إشي قدايون قمت كنات لنا فيكتوريا كنا تقول لنا حول كله ناي تحيلي ناي خالة السوهالو ثلاثلو أنا اليوم تمدرخ نزيات نتراد أنا تحدن نات مهارنا هنكي ثلاثلنا صبوا مدرخية غني لي بزح جزي مكلاك يحلفيو تقراي بزح يفلت النيري دحرت لو تجن أوزي أديس أبا خصنا نوع عليه يسجى النسل النورة يا ونتجري كيد قمت نفلته أول سراوي تجري كوينة مكيته دحري وعل بريطانيا ناي تجري أجمع كم مسارات مفتاح تواهيلو ناي تجري محدرة نسنا عيو زول أمر حزنا جنرال أركان بعلو زمرحو تقرأ نعناية إن تاية عزيبة وردت يتعزيبة وردت مالت أو تقرأ تبوليتيكا وسلطان نهزبه يكونن تكال يلن تكال ناي تقرأ حدا قجلي من النزبكة نسوي فردويت بعلوي بيت مخري بعلوي فزام نسوي كلها كاو حاولتي أتفلفل زي أصنعنا كم مسارات أخن فتحة مستوقسنا وني تقول جل بتعامل زي سجاء
ቅድሚኡ ስኽፍክፍ ይብሎ ነይሩ ካብታ ስልጣን እሽተይ ፈንተት ስለ ዝበለ ገለ ሸርሕታት ምህዝ ነይሩ ግን ኣብቲ እቲ ጽንዓት ካብቲ ጽንዓት ብዝተረኸበ ብዝነጸርናዮ ርካብ ተደናጊጹ ቅድሚኡ እቲ ኩናት ንምንታይ ተፈጢሩ ከመይ ተመሪሑ ክንሕፅሮ ዶ ይንኽእል ነርና ኣብ መንጎ ክንወዓዓል ይንኽእል ነርና ብዙሓት እሹታት ነይሮም ንሱ እውን የስግኦ ነይሩ እቲ መኸተ ስለ ዘይወዳእናዮ ናብ ገምጋመይ ንኣቱን ኢሉ ሓላፍነት ክወስድ ስለ ዘይደለየ ማለት እዩ ጸኒሕና እውን ካብ ህዝቢ ዝተኣከበ ንመኸተ ዝተባሃለ ካብ ጸላእ ዝሃጀምናዮ ዘቃጸልናየን ሓፂን መፂን ገንዘብ ንብረት ማሽነሪ ነዳዲ ጥረገ ማኖ መድሓኒት ኩሉ ዝተጓሓለ ተጸኒዑ ዜራ ናፍቲ ጉጅለ ኸይዳ ሰብኣዊ ረድኤት እውን ከምኡ ተጓሒሉ ዜራ ናፍቲ ጉጅለ ኸይዳ እዚ ጉጅለ እዚ ኣብ ትግራይ መንግስቲ ክህሉ ኣይደልን መንግስቲ እንተሃልዩ ሕጊ ከኽብር እዩ መንግስቲ እንተሃልዩ ተሓታትነት ከስፍን እዩ እዚኣ ዝገብር እንተኾይኑ እዚ ጉጅለ እዚ እስር ቤት እዩ ገዝኡ ካሊእ ገዛ ይብሉ ኣይግብኦን እዚ ሕዚ ሒዝዎ ዘሎ ነፃነት ኣይግብኦን ካብዚ ተወጊሱ እታ ውዕል ፕሪቶርያ እዚ ኩሉ ዋጋ ከፊልና ውዕል ፕሪቶርያ ከተም ዝገበርናዮ ኣፍሪሱ ንመን ይህዋ ነቶም ብውዕል ፕሪቶርያ ተንኮላሊፍና ኢሎም ዝኣምኑ ሓይልታት ይህዎ ተንኮላሊፍና ማለት ህዝቢ ትግራይ መሊእና ከየፅነትናዮ ውዕል ፕሪቶርያ ኣድሒንዎ ኢሎም ዝኣምኑ ሓይልታት ማለት እዩ ውዕል ፕሪቶርያ ምፍራስ እንታይ ማለት እዩ ናብ ኩናት ምእታው ማለት እዩ ናብ ኩናት እንድሕር ንኣቱ ካብ መጀመሪኡ ኩናት ምትራፍ እዩ ክሳዕ ሕዚ በቢ ዘለናዮ ቡትን ብዝኾነ መንገዲ ሓሳብና እውን ኣርቲኩሌት ኣብ ዘይኮነ መንገዲ ብቕጥዒ እንተይተወደብና ህዝቢ ትግራይ መንእሰይ ትግራይ ካብ ውሽጡ ብዘበገሶ ናይ ለውጢ ድሌት ሕዚ እቲ ጉጅለ ካብ ህዝቢ ተነፂሉ እዩ ሞቶ ይቐርዮን ሕዚ ንሕና እዚ ጉጅለ እዚ ሞቱ እንድሕር ዘይቐርዮ ንሕና ኸ ካብቲ እዚ ጉጅለ እዚ ዝኸዶ ዝነበረ መንገዲ ዝተፈለየ ነገር ክንሰርሕ ኮሚትመንት ኣለና ዶ ሴንስ ኦፍ ኤርጀንሲ ኣለና ዶ ስሩ ከይሃረስና ድና ንሓድር እዩ ነይሩ ቅድመይ ዝተዛረበ ሓወይ እንታይ ኢና ኣብ ንፅረት ኣሎ ዶ ኣብቲ ሕዚ ዘሎ ኩነታት ንፅረት ኣሎ ዶ ብትኽክል ብህዝባዊ ናዕቢ ክንኣልዮ ንኽእል ዶ ሕዚ እንታይ ኢና ክንገብር ዘለና እምነትና ኣብ ሓደ ድዩ ኣንፈትና ኣብ ሓደ ድዩ ዘሎ እዚ ምንፃር ዘድሊ ይመስለኒ ንምንታይ ቃልስና ክልተ እየን ሓንቲ ምፍራስ ካብኡ ከዓ ዝፈረሰ ዕሪኻ ዝበለፀ ነገር ኣብ ትግራይ ኢንስቶል ምግባር እዩ እዚኣ ንምግባር ንሕና ድልዋት ዲና ትካል ክነጣይሽ እታ ፖለቲካ ስልጣን ናብ ህዝቢ ክንመልሳ ፍትሒ ክነንግስ ድልዋት ዲና ሰልፍለስ ኮይና ካብ ስልጣንን ኢጎን ነፃ ኮይና ክንሰርሓ ዲና እዚኣ እያታ ንስኹም እውን ክትምልስዋ ዘለኩም ኣብዚ ሕትኽቱኽ ዝበሃል ዘሎ እውን ንሱ ይመስለኒ ይቕኒየለይ